ጽዕነትን ድሕንነትን ውልቀ ሰባትን ትካላትን ኢትዮጵያ ካብ ዝኾነ እዋን ንላዕሊ ወሳኒ ደረጃ ምብጽሑ ንብዙሓት ኣርእስቲ ዘተ ኮይኑ ከም ዘሎ ሲኖዶስ ኣብ ልዕሊ ኣመንቲ ኦርቶዶክስ ተዋህዶ ኢትዮጵያ ኣብ ሸሸመኔ ፖሊስ ብጭካኔ ዝተፈጸመ ናይ ህዝቢ ቅትለት ገበን ከም ዝተፈጸመ ኣብ ቀረባ እዋን ኣብ ኣጋርሻቶ ኣብ ሰሜን ሸዋን ዝተፈጸመ መጥቃዕቲ ቅትለት ጸሊም በሰላ ካይደምሰሰ ኣቃሊዑ ዝኹሉና ሃለዋ ሓይልታት ጸጥታ መንግስትን ትዕንወት ኣብ ግዜኡ ደው ከብሉ ብዘይ ምኽኣሎም ይውቀሱ ከም ዘለዉ መንግስቲ የብታ ሃገር ሕግን ስርዓትን ምሕላው ሸለል ከም ዝበለን ኣፍሊጦም ቀዳማይ ሚኒስትር አብይ አሕመድ ኣብዚ ሰሙን ቤተ ክርስቲያን ብዝምልከት ዘስምዖ መደረ ንኣቦታት ኣመንቲ ቤተ ክርስቲያን ከም ዘቆጥዖም ቅዱስ ሲኖዶስ ኣብ ዘውፅኦ መግለጺ መንግስቲ መሰል ቤተ ክርስቲያን ዘየኽብር እንተኾይኑ በሃገር ይኹን ኣብ መላእ ዓለም ንቅዱስ ፓትርያርክ ሓዊሱ ሰላማዊ ሰልፊ ክጽውዑ ምዃኖም ኣጠንቂቑ ኣብ ክልል ኦሮሚያ ሓዊሱ ኣብ ዝተፈላለየ ከባቢታት ሃገር ንህይወት ኣዝዮም ሓደገኛታት ምዃኖም ብተደጋጋሚ ገሊጹ መንቅጥቃጥ ምድሪ ቱርኩን ሶርያን ብህይወት ምድሓን ህይወት ኣብ ዝቁጽረሉ ዘሎ እዋን ልዕሊ 300 ሰባት ከም ዝሞቱ 7.8 ሬክታር ዝዓቐኑ መንቅጥቃጥ ምድሪ ኣብ መላእ ደቡባዊ ምብራቕ ቱርክን ሰሜናዊ ሶርያን ዝርከቡ ከባቢታት ከም ዘዕነወ ኣብ ቱርክ ብውሕዱ 912 ሰባት ክሞቱ ከለዉ ኣብ ሶርያ ድማ 560 ሰባት ሞይቶም ድሰሳ ዲኦሎጂ ኣሜሪካ ከም ዝሓበሮ እቲ መንቅጥቃጥ ምድሪ ካብታ ዓባይ ርእሲ ከተማታ ኣውራጃ ዝኾነት ጋዚአንተፕ 33 ኪሎ ሜትር ርሒቑ ከም ዝነበረ ሓቢሩ ኣብ ምብራቃዊት ዲሞክራሲያዊት ሪፓብሊክ ኮንጎ ተማሊ ሰንበት ብሓይሊ ዓቃብ ሰላም እትዝወር ሄሊኮፕተር ኣብ ኣየር ተኩስ ብምእታዋ ሓደ ዓቃብ ሰላም ሕብራት ሃገራት ከም ዝተቐተለ ሞኖስኮ ዝተባህለ ተልእኾ ሕብራት ሃገራት ኣፍሊጡ እታ ሄሊኮፕተር ኣብ ርእስታ ከተማ ክትዓልብ ድሕሪ ምኻላ ድሕሪ ቅትሪ ካብ ከተማ ቤኒ ምስ ተበገሰት መጥቃዕቲ ከም ዝተፈጸመላ እውን ገሊጹ በቲ መጥቃዕቲ ካልእ ዓቃብ ሰላም ብከቢድ ከም ዝቆሰለ ሞኖስኮ ኣብ ዘውፅኦ መግለጺ ሓቢሩ ብሰንኪ ዝተፈላለየ ፍጻሜታት ሳይንቲስት መወዳእታ ዓለም ይቐርብ ከም ዘሎ ይዛረቡ አውቶኖሚክ ሳይንቲስት ኣብ ዝተፈላለየ ክፋላት ዓለም ዝፍጸሙ ዘለዉ ፍጻሜታት ብምርኣይ ዓለም ኣብ መወዳእታ ተቐርብ ከም ዘላ ይገልጹ ነዚ ንምትግባር ድማ ወራር ሩስያ ኣብ ልዕሊ ዩክሬን እናገደደ ዝኸይድ ዘሎ ለውጢ ክሊማ ኣብ ግምት ብምእታው ዓለም ካብ ዝኾነ እዋን ንላዕሊ ክትውዳእ ተኽእሎ ከም ዘለዋ ይገልጹ ሊቀ ጳጳስ ሮማዊት ካቶሊካዊት ቤተ ክርስቲያን አቡነ ፍራንቺስ ምስ ላዕለዎት መራሕቲ ፕሮቴስታንት ኣብያተ ክርስቲያናት እንግሊዝ ስኮትላንድ ብምዃን ግብረ ሰዶም ከም ገበን ዝቆጽሩ ሕግታት ኮኒኖም ኣሜሪካያ ተመሳሳሊ ጾታ ዘለዎም ሰባት ደቂ ኣምላኽ እዮም ቤተ ክርስቲያን ሂዳዋ ዘርጊሓ ክትቅበሎም ኣለዋ ክብል ገሊጹ ነዚ ናይ ሊቀነ ጳጳስ ርእይቶ ብመራሕቲ ናይተን ኣብ ዓዲ እንግሊዝን ስኮትላንድን ዝርከባ ኣብያተ ክርስቲያን ፕሮቴስታንትን ደገፍ ከም ዝረኸበውን ተገሊጹ ጳጳስ ዌልቢን ዶክተር ግሪንሽልድስን ንጋዜጠኛታት ኣብ ዝሃበዎ መግለጺ ርእሰ ሊቃነ ጳጳሳት ፍራንቸስኮ ብዛዕባ ሕጊ ተመሳሳሊ ጾታ ዝሃበዎ ርእይቶ ኣትሪሮም ከም ዝድግፉውን ገሊጾም ኣብ ዝሓለፈ ወርሒ ቤተ ክርስቲያን ዓዲ እንግሊዝ ኣብ መላእ ሃገር ኣብ ዝርከባ ኣብያተ ክርስቲያናት ተመሳሳሊ ጾታ መርዓ ኣጊዳ ከም ዝነበረት እውን ገሊጾም ራማላ ዝተገብጠ ምዕራባዊ ገማግም ባሕሪ ሓይልታት እስራኤል ኣብ ምብራቃዊ ዝተገብጠ ምዕራባዊ ገማግም ኢያሪኮን ኣብ ዝካየድ ዘመተ ብውሕዱ 5 ፍልስጥኤማውያን ብጥይት ተቐቲሎም ሞት 5 ሰባት ዘረጋገጸ ማሕደር ከተማ ኢያሪኮ ካልኦት 3 ሰባት ከም ዝቆሰሉውን ሓቢሩ ሰራዊት እስራኤል ፈለማ ኣብ ዘውፅኦ መግለጺ ብዕለት 28 ጥሪ ኣብ ኢያሪኮ ፈተና መጥቃዕቲ ተኽሲ ተሓተቲ ዝኾኑ 2 ሰባት ኣብ እዋን ወራርቲ ሰራዊት ኣብ ውግእ ዝተፋሩ ካልኦት 5 ሰባት እውን ዝርከቦም ብድምር 7 ሰባት ከም ዝተቆተሉ ገሊጹ እቲ ሰራዊት ኣባላት ሻላ ሐማስ ኣብ ኢያሪኮ ገበኛሃ ስርሒት ኣልሞግ ዝበሃሉ ሓዊሱ ሬሳ 5 ካብቶም ዝተቆተሉ ከም ዝረኸበውን ገሊጹ